ሕጂ እምበኣር ኣነ ተኸይፈኒ ብኣያ ክጅምር ቅድሚ ናብ ሕክያ ምእታወይ። ሓደ ግራዝማች ኣለዉ፣ ዓብዪ ሰብኣይ እዮም። እዞም ግራዝማች፣ ናይ ወዲ ሰብ ናይ መጨረሻ ፌርማታ ሞት እዩ። ምሽ ሕጂ ናይ ኣኽርያ ፌርማታ መጨረሻ ጎዳይፍ ንብል፣ ናይ ሰምበል ገለ ንብል። ናይ ወዲ ሰብ ከዓ ጉዕዞ መወዳእቱ ፌርማቱ እንታይ እዩ? ሞት እዩ። ሕጂ እዞም ሰብኣይ እዛ ግጥሚ ብጣዕሚ እያ ንዓይ ተኸይፈኒ። ግራዝማች ዓንዱ ወልዱ ካብ 90 ገይሮም ካብ ዝውለዱ፣ መልኣከ ሞት ካብ ሰማይ ወሪዱ፣ ንኽወስዶም ኣንቂዱ ኩሉ ኣዋዲዱ። ተፋሊጦም ምስ መልኣከ ሞት፣ ዓራት ተኸቢቡ ብመቕርብ ስድራ ቤት፣ ኣብ ልዕሊኦም ተሰቒሉ ማዕረ ቁመት። ምሕረት ዘይፈልጥ ጭካነ ኣብ ገጾም፣ ስቕታ ዝዓብለሎ ፍርሒ ኣብ ዓይኖም። ብኹርናዕ ኢዶም ተደጊፎም፣ እናሰሓጉ ከንፈሮም ነኺሶም፣ እናዓለበጡ ዓይኖም ኣፍጢጡ፣ ኩሉ ይዕዘብ ኣብ ዘለዎ ተኾይጡ፣ የስተንትን ብስቕታ ተዋሒጡ። በሪህ ብዕራዮም ሰይርዎ እቲ ስቕታ። ትንፋስ ኣብታ ትሓልፈላ፣ ኣብታ መወዳእታ፣ ባም፣ ባም ኢሉ ሓውሲ ፈራ። ግራዝማች ኢሎሞ ንጸሎት ግበራ። ምኽንያቱ ሓንቲ እያ እዛ ካራ ንኽልቴና። ምኽንያቱ ኣነ እንተሞይተ ምስ ተቐበርኩ ንዓኻ ኸኣ ንተስካር ኣይገድፉኻን እዮም ንምባል እኮ እዩ። እዛ ካራ ንኽልቴና ሓንቲ እያ እዛ ካራ።